ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ክትህልዉ ተስፋ እንዳገበርኩ፣ ንሎሚ እውን ንዓኹም ይጠቅም እዩ ዝበልክዎ ኣገዳሲ ቪድዮ እየ ሒዘልኩም መጽየ ዘለኹ። እሱ ድማ ቅንፍር ንጨጉርና ዘለዎ ጥቕምታትን ኣጠቓቕምኡን ክንርኢ ኢና። እስካብ መወዳእታ ምሳይ ጽንሑ። ቅድሚኡ ግን ነዞም ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ንተተባብዑኒ ዘለኹም ኣሕዋት ድማ ብልቢ የመስግነኩም። ከምኡ እውን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ቅንፍር ዓይነት ቀመም ኮይኑ ብዝተፈላለየ መንገድታት ንውሽጣዊ ጥዕናና ከምኡ እውን ንጨጉርና ብብዙሕ መንገድታት ክንጥቀመሉ ንኽእል ብዙሕ ጥቕምታት እውን ዘለዎ ቀመም እዩ። ገለ ካብ ጥቕምታቱ ንጨጉርና ድማ ቅንፍር ንፎረፎር ዘለዎ ርእሲ ኣዝዩ ጠቓሚ እዩ። ንደም ብግቡእ ንኽንቀሳቐስ ብምሕጋዝ ድማ ኣብ ቆርበት ናይ ርእስና ንፎረፎር ክፈጥሩልና ዝኽእሉ ዝተኣከቡ ረስሓት ወይ ዘይቲ ከምኡ እውን ዝሞቱ ቆርበት የጥፍኣልና ወይ ድማ ንኽጎድል ይሕግዘና። ኣብ ቆርበት ናይ ርእስና ብርቱዕ ምድራቕ እንተሊና፣ ካብ ምድራቕ ዝተላዕለ ድማ ምቅርራፍ ምስ ዘጋጥመና እውን ክፍውሰልና ይኽእል እዩ። ብተወሳኺ በቲ ዘለዎ ትሕዝቶ ቫይታሚናት ንጨጉርና ካብ ስሩ ንኽተርርን ከይምዘዝን ከይሰባበርን ይሕግዘና። ተኸታቲልና ብምጥቃም ድማ ካብ ለጸይቶ የድሕነና እዩ። ንውሕድ ከምኡ እውን ኣብ ቅድሚት ጨጉርና ጋህጋህ ዝበለ እንተሊና እውን ሓድሽ ጨጉሪ ከብቁለልና ተኽእሎ ኣለዎ። ቅንፍር ንጨጉርና ዘለዎ ጥቕምታት ኣዝዩ ብዙሕ እዩ። ንጨጉርና ኣብ ሓጺር ግዜ ቁመት ንኽውስኽን ክተርርን ክበዝሕን ሓጋዚ ቀመም እዩ። ቀጺልና ቅንፍር ንጨጉርና ንጥቀመሉ መንገድታትን ዝተፈላለየ ማስክ፣ ዘይቲ ከምኡ እውን ቶኒክ ክንሰርሕ ኢና። ከምዚ ንሪኦ ዘለና ድማ ፍርቂ ኩባያ ዝኸውን ቅንፍር ቀሪበ ኣለኹ። ጥረ ቅንፍር ማለት እዩ። ኣብ መጥሓኒ ናይ ቡን ኣጸቢቕና ኣድኪምና ክንጥሕኖ ኢና መጀመርያ። እዚ ድማ ንኹሉ ኣዳሊናዮ ዘለና ትሕዝቶታት መስርሒ ክንጥቀመሉ ኢና። ዝተፈላለየ ማስክታት ንጨጉርና ኣብ ነዳልወሉ ግዜ ድማ ካብዚ ፓውደር ብማንካ ዓቄና ብምውሳድ ኣብ ዝኾነ ንጥቀመሉ ማስክ ኣብ ሰሙን ሓደ ግዜ ክንጥቀመሉ ኢና። ኣብዚ ቅንፍር ኣብ ቆርበትና ቅድሚ ምጥቃምና ዘይሰማማዓና ከይከውን፣ ማለት ሓሳስያ ዘምጽኣልና ከይከውን፣ መጀመርያ ኣብ ንእሽተይ ቦታ ክንፍትኖ ኣለና። ከምኡ ድማ ሕብሪ ናይ ጨጉርና ናይ ምቕያር ዓቕሚ ስለ ዘለዎ፣ ኣቐዲሙ ሕብሪ ንዝሰተየ ወይ ሕብሪ ዘለዎ ጨጉሪ ክንጥቀመሉ የብልናን። እዛ ቀዳመይቲ ኣዳልያ ዘለኹ ትሕዝቶ ናይ ርግኦ ማስክ እያ ክትከውን። ኣብ ሸሓኒ ሰለስተ ማንካ ርግኦ ከድልየና እዩ። እዚ ድማ ከም ቁመትን ብዝሕን ጨጉርና ክንውስኸሉ ንኽእል ኢና። ንሰለስተ ማንካ ጣውላ ርግኦ፣ ሓደን ፈረቓን ማንካ ሻሂ ካብዚ ናይ ቅንፍር ፓውደር ኣእቲና ክንልዕጥጦ ኢና። ብኸምዚ ብሓደ ኣወሃሂድና ብምድላው ድማ ክንጥቀመሉ ኢና ማለት እዩ። እዛ ማስክ እዚኣ ኣብ ሰሙን ሓደ ግዜ ክንጥቀመላ ንኽእል። ነዚ ናይ ቅድሚት ጨጉርና ውሕድ ክትመልኣልና ትኽእል እያ። ከምኡ እውን ጨጉርና ተትርረልናን ንኽበዝሕ እውን ትሕግዘና ኣዝያ ጠቓሚት ማስክ እያ። ከምዚ ጌርና ኣዳሊና፣ ብተወሳኺ ቆርበት ናይ ርእስና ዘይቲ ዘለዎ እንተኾይኑ ድማ ሓደ ማንካ ጽሟቕ ናይ ለሚን ከነእትወሉ ኢና። ከምቲ ኣቐዲመ ዝበልክዎ እውን ብኸምዚ ኣገባብ ምስ ሕኛ ሓዊስና እውን ክንጥቀመላ ንኽእል ኢና። ከምዚ ጌርና ካብዚ ፓውደር ናይ ቅንፍር ሓደ ማንካ ወሲድና ምስ ሕኛ ብሓደ ሓዋዊስና ክንጥቀመሉ ኢና። ካብቲ ዝሓለፈ ናይ ሕኛ ማስክ ቅንፍር ኣእትየ ዝሰራሕክዋ ቪድዮ ኣላ። ነታ ቪድዮ ዘይረኣኽና እንተሊኽን ኣብ ታሕቲ ክገድፈልክን እየ። ቅንፍር ብዝተፈላለየ መንገዲ ክንጥቀመሉ ንኽእል ኢና። ኣብ ሓፂር ግዜ እውን ንጨጉርና ዓብዪ ለውጢ ከምፃልና ዝኽእል ኣዝዩ ጠቓሚ ቀመም እዩ። ቀፂልና ድማ ንጨጉርና ጠቓሚ ዝኾነ ዘይቲ ቅንፍር ክንሰርሕ ኢና። ነዚ ዘይቲ እዚ ንክንሰርሕ ድማ ዝኾነ ዓይነት ዘይቲ ከድልየና እዩ። ከም ኮኮናት ኦይል ወይ ኣልመንድ ኦይል ክንጥቀም ንኽእል። ኣብ ዝኾነ ኮንቴይነር፣ መኽደኒ ዘለዎ ኮንቴይነር ማለት እዩ፣ ካብ ዘይቲ ዝመረፅናዮ፣ ካብ ክልቲኡ ዝደለናዮ ዓይነት ዘይቲ ርብዒ ኩባያ ክንገብር ኢና። ምስኡ ድማ ሓደ ማንካ ጥሑን ቅንፍር ኣእቲና ኣብ ህድእ ዝበለ ሓዊ ሰኽቲትና ከነፍልሖ ኢና። እዚ ዓላጡል ኣብ ሓዊ ኮናን ክንስኽትቶ፣ ናይ ማይ ውዒ ስቲም ጌርና ኢና ከነፍልሖ። እዚ ድማ ነቲ ኮንቴይነር ዘይቲ ዝሓዘ ማለት እዩ። ኣብ ሸሓኒ ፍሉሕ ማይ ጌርና ኣብ ልዕሊኡ ብምቕማጥ ኣብ ህድእ ዝበለ ሓዊ ሰኽቲትና ንፍርቂ ሰዓት ወይ ድማ 30 ደቂቕ ከነፍልሖ ኢና። ከም ካልኣይ ኣገባብ ኣሰራርሓ ዘይቲ ድማ እቲ ዘይቲ ዘለዎ ኮንቴይነር ኣግጢምና ከዲንና ኣብ ጸልማትን ደረቕን ቦታ ኣቐሚጥና እውን መዓልታዊ ጸጸኒሕና እንዳጎጽጎጽና ንሓደ ሰሙን ዝኣክል ኣጽኒሕና ድሕሪ ሓደ ሰሙን ክንጥቀመሉ ክንጅምር ኢና። ብኸምዚ ድማ ንጥቀመሉ ማለት እዩ። ብጥሑን ቅንፍር ዝሰራሕናዮ ምስፋፍ ኣየድልየናን እዩ። ኣብ ታሕቲ ዝግ ስለ ዝብል ኣብኡ ከለና ለላዕሉ ጥራይ እቲ ዘይቲ እንዳወሰድና ክንጥቀመሉ ኢና። ኣውዒና ዝሰራሕናዮ ዘይቲ ሽዑ ንሽዑ ክንጥቀመሉ ንኽእል። እዚ ኣሊኽና ዝሰራሕናዮ ድማ ካብ ሓደ ሰሙን ንላዕሊ ጸኒሕና ክንጥቀመሉ ክንጅምር ኢና ማለት እዩ። እዚ ድማ ካብ ፎረፎር ይኹን ባክቴርያ ይከላኸለልና እዩ። 3 ወርሒ ድማ ክንጥቀመሉ ንኽእል ኢና። ከምኡ ድማ ኩሉ ክጥቀመሉ ዝኽእል ንጨጉርና ካብ ብርሕን ለጻይቶን ዝከላኸለልና፣ ከምኡ እውን ጨጉርና ከይሰባበርን ከይምዘዝን ክተርርን ቁመት ክውስኽን እውን ዝጠቕመና ዓይነት ዘይቲ እዩ። ብሓፈሻ ቅንፍር ንጨጉርና ዘለዎ ጥቕምታት ኣዝዩ ብዙሕ እዩ። ብኸምዚ ማለት ብዝተፈላለየ ኣገባብ ድማ ክንጥቀመሉ ንኽእል ኢና። ቀጺልና ድማ ንጨጉርና ወዝ ዝህበና መትረርን መንውሕን ዝኾነና ምስ ሻምፖ ሓዊስና ቅንፍር ከነዳሉ ኢና። ኣብቲ ንሕጸበሉ ግዜ ካብቲ ንጥቀመሉ ሻምፖ ቁሩብ ንሽዑ ዝኣኽለና ሻምፖ ወሲድና ክልተ ወይ ሰለስተ ማንካ ማለት እዩ ሻምፖ ወሲድና ቁሩብ ብማይ ኣቕጥን ኣቢልና ካብዚ ፓውደር ናይ ቅንፍር ኣእቲና ክንጥቀመሉ ኢና። ቅንፍር ንጨጉርና ዘለዎ ጥቕምታት ርኢና ኣለና። ወላ እውን ማስክ ይኹን ዘይቲ ወይ እውን ማይ ናይ ቅንፍር ክንሰርሕ ግዜ ተዘይብልና ኣብቲ ንጥቀመሉ ማለት ኩሉ ግዜ ንሕጸበሉ ሻምፖ ብምሉኡ ማለት እዩ። ኣብ ሙሉእ ሻምፖ ክልተ ማንካ ጣውላ ካብዚ ናይ ቅንፍር ፓውደር ኣእቲና ከነጽንሖ ኢና። ኣብቲ ንጥቀመሉ ግዜ ድማ ንሕጸበሉ። እዚ እውን ንጨጉርና ዓብዪ ለውጢ ከምጻልና ዝኽእል እዩ። እዚ ድማ ቀሊል ኣገባብ ኣጠቓቕማ ቅንፍር እዩ። ንጨጉርና ብፍላይ ንጸሊም ሕብሪ ዘለዎ ጨጉሪ ሕብሩ ክደምቕን ወዝ ዘለዎ ክኸውንን ዝገብር እዩ። ከምኡ እውን ጨጉርና ክመልእን ክበዝሕን ክተርርን ድማ ይሕግዘና። እዚኣ ናይ ቅንፍር ሻምፖ ድማ ድሕሪ ናይ ቅንፍር ማስክ ወይ ዘይቲ ምጥቀምና ክንሕጸበሉ ኢና። ጨጉርና ቅልጡፍ ለውጢ ከምጻልና መታን ኩሉ ግዜ ክንጥቀመሉ ንኽእል። ቅንፍር ንዝደረቕን ዝሰባበርን ዝምዘዝን ጨጉሪ ኣዝዩ ጠቓሚ እዩ። ንናይ ቅድሚት ጨጉሪ ንምብቋል እውን ዝሕግዘና እዩ። ከምኡ እውን ንጸሊም ሕብሪ ዘለዎ ጨጉሪ ደሚቕ ሕብሪ ይህቦ፣ ከምኡ እውን ወዝ ዘለዎ ክኸውን ይሕግዘና። ቀጺልና ድማ ንጨጉርና ብዙሕ ጥቕምታት ዝሓዘ፣ ከምኡ እውን ንጨጉርና ዓብዪ ለውጢ ከምጻልና ዝኽእል ማይ ናይ ቅንፍር ክንሰርሕ ኢና። ንዕኡ ንምስራሕ ድማ ጥረ ቅንፍር ከድልየና እዩ። ኣብዚ ብውሑድ ዓቐን እየ ኣዳልየዮ ዘለኹ። ክልተ ማንካ ጣውላ ጥረ ቅንፍር ምስ ሓደ ኩባያ ማይ ፍሉሕ ጌርና ክንኣልኩ ኢና። ነዚ ድማ ኣብዚሕና ከነዳልዎ ንኽእል። ስጋብ ክልተ ወይ ሰለስተ ኩባያ ማይ ጌርና ብኸምዚ ኣገባብ ከነዳልዎ ንኽእል ኢና። ከምዚ ጌርና ኣዳሊና ንሓደ ሙሉእ ለይቲ ከዲንና ክንኣልኮ ኢና። እቲ ጥቕሙ ከይከይድ መታን ናይ ግድን ክንከድኖ ኣለና። ንሽዑ ክንጥቀመሉ እንተደሊና ድማ ኣብ ህድእ ዝበለ ሓዊ ከዲንና ን10 ደቂቕ ነፍልሖ፣ ማዩ ሕብሩ ስጋብ ዝቕይር ማለት እዩ። ኣስፊፍና ድማ ኣብ ስፕሬይ ክንገብረሉ ንኽእል ጎማ ገልቢጥና ክንጥቀመሉ ኢና። ኣጠቓቕምኡ ድማ ጨጉርና ምስ ሓጸብናዮ ኣብ ጽሩይ ጨጉሪ ማለት እዩ፣ ከም መለቕለቒ ዘይኮነ ሓጺብናዮ ምስ ነቐጸልና ኣብ ቆርበትና ካብዚ ማይ እንዳለኸና ንኹሉ ቆርበትና መሳጅ ብምግባር ክንጥቀመሉ ኢና። እዚ ድማ ምልቕላቕ ወይ ምሕጻብ ኣየድልዮን እዩ። ኣብ ቆርበትና ለኺና ክንገድፎ ኢና። ብኸምዚ ዝረኣናዮ ኣገባብ ኣዳሊና ድማ ኣብ ስፕሬይ ክንገብረሉ ንኽእል ኮንቴነር ኣስፊፍና ኣብ ዝሑል ቦታ ከነቐምጦ ኢና። እቲ ዘስፈፍናዮ ጥረ ቅንፍር ድማ እንተደሊና ኣንቂጽና ጥሒንና ብኸምዚ ኣቐዲምና ዝረኣናዮ መንገድታት ንዝተፈላለየ ዓይነት ማስክታት መስርሒ ክንጥቀመሉ ንኽእል ኢና። እዛ ማይ ናይ ቅንፍር ንጨጉርና ኣዝያ ጠቓሚት ኮይና ወላ ሓደ የብሉን። ኩሉ ክጥቀመላ ዝኽእል ንሰብኡት፣ ንቆልዑት ካብ 10 ዓመት ንላዕሊ ከምኡ እውን ጥኑሳት ክጥቀማላ ዝኽእላ ኣዝያ ጠቓሚት ትሕዝቶ እያ። ኣብ ፍርጅ ኣቐሚጥና ድማ ንሓደ ሰሙን ዝኣክል ከይተባላሸወ ክጸንሓልና ዝኽእል እዩ። እዚ ድማ ንጨጉርና ካብ ስሩ ንኽተርርን ከይምዘዝን ከይሰባበርን ዝሕግዝ፣ ከምኡ እውን ጨጉርና ኣብ ሓጺር ግዜ ቁመት ክውስኽን ክበዝሕን ዝሕግዘና ኣዝዩ ጠቓሚ ትሕዝቶ እዩ። ከምዚ ንሪኦ ዘለና ድማ እቲ ኣቐዲምና ዘዳለናዮ ዘይቲ ብሃፋ ማይ ኣፍሊሕና ቁሩብ ምስ ዝሓለልና ከምዚ መጺልና ኣሎ። እቲ ቅንፍር ኣብ ታሕቲ ዝግ ኢሉ ዘሎ ድማ ከየስፈፍና ኢና ክንጥቀመሉ፣ ዘዘይቱ ጥራይ ማለት እዩ። ኣብዚሕና ኣዳሊና ድማ ንነዊሕ ግዜ ክንጥቀመሉ ንኽእል ኢና። ብኸምዚ ድማ ቅንፍር ብዝተፈላለየ መንገድታት ኣዳሊና ንኹሉ ማለት ንሰብኡት፣ ንቆልዑትን ዓበይትን ክጥቀምሉ ዝኽእሉ ኮይኑ፣ ንጨጉርና ካብ ምምዛዝ ይከላኸለልና፣ ንውሑድ ጨጉሪ ድማ ሓድሽ ጨጉሪ ከብቁለልና፣ ከምኡ እውን ጨጉርና ክበዝሕን ክተርርን ዝሕግዘና እዩ። ብተወሳኺ ድማ ቅንፍር ካብ ኩሉ ዓይነት ሕማማት ናይ ቆርበት ናይ ርእስና ይከላኸለልና። ከምዚ ጌርና ተኸታቲልና ብዝተፈላለየ መንገድታት ተጠቂምና ድማ ኣብ ሓጺር ግዜ ዓቢ ለውጢ ከምጻልና ይኽእል እዩ። ብኸምዚ ድማ ኣብ መወዳእታ ናይዛ ቪድዮ በጺሕና ኣለና። ጠቓሚት ክትከውን ኩሉ ክጥቀመላ ተስፋ እንዳገበርኩ፣ ጠቓሚት ኮይና እንተረኺብኩማ እውን ኣብ ኩሉ ንኽትበጽሕ ኩሉ እውን ክጥቀመላ ሼር ክትገብርዋ የዘኻኽረኩም። ናይ ሎሚ ቪድዮ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ብተመሳሳሊ ንዓኹም ይጠቅም እዩ ዝበልክዎ ቪድዮ ስጋብ ንራኸብ ሰላም።